ሰላም መርበብ ሓበሬታ ንሰላምን ንስኒትን። بسم الله الرحمن الرحيم. الحمد لله والصلاة والسلام على رسول الله وعلى آله وصحبه أجمعين. ክቡራት ሰማዕትና፣ ብዛዕባ ናይ ኽያም ናይ ጀና ንዛረብ ነርና፣ ክንቅጽል ከኣ ደስ ዝብለኒ ኣብዛ ሓልቃ እዚኣ። ረቢ ስብሓነ ወተዓላ ይብል፣ حور مقصورات في الخيام። ሑር ኣልዒን ትፈልጥዎን ኢኹም፣ ኣንስቲ ናይ ኣህሊ ጀና እየን። ወረቢ ስብሓነ ወተዓላ ንኩሉ እስላማይ ክልተ ኣንስቲ ካብ ሑር ኣልዒን ቀሪቡሉ ኣሎ። እዋ፣ ኣስላማይ ኣብ ኣዱንያ ኣርባዕተ ረቢ ስብሓነ ወተዓላ ኣፍቂዱሉ ንኽምርዓው፣ ላኪን ኣብ ጀና ረቢ ስብሓነ ወተዓላ ክልተ ኣንስቲ ቀሪቡሉ ኣሎ። ክልተ ኣንስቲ ምን ኣልሑር ኣልዒን ቀሪቡሉ ኣሎ። እቶም ንሕና ብጀካ ሓንቲ ካልኣይቲ ኣይንደሊና ዝብሉ፣ የውም ኣልቅያማ፣ ያዕኒ ረቢ ስብሓነ ወተዓላ ክልተ ኣንስቲ ቀሪቡሎም ኣሎ ማለት እዩ። እወኒ። حور مقصورات في الخيام። ያዕኒ እዘን ሑር እዚኣተን ኣብ ጀና ኽያም፣ ኣብ ማእከል ኽያም ኮፍ ምስ በላ እየን። እወኒ። እዚ ኽያም እዚ ሰይድና መሓመድ ሰለላሁ ዐለይሂ ወሰለም ገሊጾምልና። ኽያም ከኣ ታንዴታት እዩ። ታንዴታት ደኣ ከመይ ገይሩ ደኣ ኸውን ኢልካ፣ ታንዴታት ኣብ ማእከል ጃርዲን ይገብረልና ረቢ ስብሓነ ወተዓላ፣ ወይ ከኣ ኣብ ገምገም ባሕሪ፣ ወይ ድማ ኣብ ገምገም ሩባ። እዚ ንመናፈሻ ረቢ ስብሓነ ወተዓላ ገይሩ ዝቐረቦ ንኣህለል ጀና እዩ። ኣላህ፣ ያ ሰላም! ክሳዕ ክንድዚ ረቢ ስብሓነ ወተዓላ ኸይራት ቀሪቡሎ ንኣህለል ጀና። ንረቢ ንልምኖ ደጋጊሙ ንኣህለል ጀና ክገብረና። ይብሉ ሰይድና ሙሓመድ ሰለላሁ ዐለይሂ ወሰለም፣ إن للمؤمن في الجنة لخيمة من لؤلؤة واحدة مجوفة، من لؤلؤة واحدة مجوفة። ሕጂ ከምዚ ኢሎም ክነግሩና ከለዉ ሰይድና መሓመድ፣ እቲ ሉእሉእ ትፈልጥዎ ኢኹም፣ ሓደ ብሪቕሪቕ ዝብል ነገር እዩ። ወኣብ ኣዱንያ ሉእሉእ ክቡር እዩ። እዋ፣ ሉእሉእ ክቡር እዩ። ኣብ ኣኽራ ኣላሁ ኣዕለም እቲ መልክዕ ናቱ ከመይ ከም ምዃኑ፣ ወላኪን ክቡር ከም ምዃኑ ሰይድና መሓመድ ዓለይሂ ሰላቱ ወሰላም ይነግሩና። ሙጀወፍ ድማ ብውሽጡ ያዕኒ ፈራግ ዘለዎ፣ ብውሽጡ ፈራግ ዘለዎ ሙጀወፍ ማለት እዩ። ሕጂ ልካ ነታ ኸይማ ድማ ቁመታ 60 ميلا፣ ያዕኒ 60 ሚል፣ 60 ሚል፣ ካብ 60 ኪሎ ዝያዳ ማለት እያ። እዋ፣ ሚል ዝያዳ ካብ ኪሎ እዩ። ሕጂ ልካ للمؤمن فيها أهلون፣ ኣልሙእምን እስላማይ ቤተሰብ ኣለዎ ኣብለካ። እዚአን ከኣ እተን حور مقصورات في الخيام ረቢ ዝበለን እዩ። يطوف عليهم المؤمن፣ ያዕኒ ከይዱ ምስ ሰበይቱ ይራኸብ፣ ምስ ሰበይቱ ይጻወት። ናም። فلا يرى بعضهم بعضا። እቲኣ ናታ ኸይማ ኣለዋ፣ እቲኣ ናታ ኸይማ ኣለዋ፣ ወይ ኣብ ማእከል ኸይማ እቲኣ ቦታ ኣለዋ፣ እቲኣ ቦታ ኣለዋ። ምስዚኣ ክጻወት እንከሎ እቲኣ ኣይትርኢን እያ፣ ምስዚኣ ድማ ክጻወት እንከሎ ከኣ እቲኣ ኣይትርኢን እያ። እዚ ኒዕማ እዚ ኣብ ጀና ኣሎ። መን ኣሎ ምስተዕድ ጀና ንኽኣቱ? ሓንቲ ነገር እያ ጥራይ ተድልየና። ይብሉና ሰይድና መሓመድ ሰለላሁ ዐለይሂ ወሰለም፣ كلكم يدخل الجنة إلا من أبى. قال: ومن يأبى يا رسول الله؟ قال: من أطاعني دخل الجنة ومن عصاني فقد أبى. ኢዘን እስከ ኩላህና ንሰይድና መሓመድ ሰለላሁ ዐለይሂ ወሰለም ንጣይዖ፣ ምእንቲ ነዚ ዓቢ ኒዕማ እዚ ከይተርፈና። ሱቅ ኣልጀና፣ ኣብ ጀና ሹቅ ኣሎ ዲኸ? ኣላህ፣ ኣብ ጀና ሹቅ ኣሎ? እወ፣ ኣብ ጀና ሹቅ ኣሎ። ኣብ ጀና ገዛውቲ ኣሎ። ኣብ ጀና ኽያም ኣሎ፣ ታንዴታት። ኣብ ጀና ሩባታት ኣሎ። ኣብ ጀና ክንደይ ኒዕማ እዩ ዘሎ። ካብ ኣዱንያ ንላዕሊ ኒዕማ ረቢ ስብሓን ወተዓላ። ኣዱንያ ደኣ እንታይ ዋጋ ኣለዋ? ኣዱንያ ዋጋ የብላን። ዋጋ ተትህልዋ ሓደ ካፍር ሓንቲ ምዕጎ ማይ ኣይምሰተየን ነይሩ። ላኪን ዋጋ የብላን። ዋጋ ከም ደይብላ ድማ እንታይ ትፈልጥ? እዚ ኩሉ ጽዒርካ፣ እዚ ኩሉ ሰሪሕካ ገዲፍካዮ ኢኻ ትኸይድ። ዝኣከብካዮ ገንዘብ ገዲፍካዮ ትኸይድ። ዝተመርዓኻየን ኣንስቲ ገዲፍካየን ትኸይድ። ዝወለድካዮም ውላድ ገዲፍካዮም ትኸይድ። ጠብዓን ትልምን ረቢ ስብሓን ወተዓላ ከራክበካ ምስኦም። والذين آمنوا واتبعتهم ذريتهم بإيمان ألحقنا بهم ذريتهم ይብል ክቡር ጎይታ። ሳልሒን ረቢ ግበረልና ደቅናን ኣንስትናን ረቢ ስብሓነ ወተዓላ ይኣክበና ምስ ቤተሰብና። እወ፣ ወላኪን ገዲፍካዮ ኢኻ ትኸይድ። ገዲፍካዮ ትኸይድ ዋጋ የብሉን። ሊዛሊክ ሰይድና መሓመድ ዓለይሂ ሰላም እዚ ኩሉ ሃፍቶም፣ እዚ ኩሉ ኸይራት ረቢ ሂቦም ከሎ፣ ኣዱንያ ማሊ ወማል ኣዱንያ፣ ኢነማ ኣና ከረጁሊን እስተዘለ ብሸጀረትን ሳዓተን፣ ተሕተ ሸጀረትን ሳዓተን፣ ሱመ ተረከሃ ወመዳ። ያኒ ኣነ ዳርጋ ከም ሓደ ሰብ ጋያሻይ፣ ኦም ረኺቡ ነዛ ትሕቲ እዛ ኦም እዚኣ ሓንቲ ሰዓት ደቂሱ ኣዕሪፉ ገዲፍዋ ኸይዱ ቀጺሉ መንገዱ እዩ። ከምዚኣ እያ ኣዱንያ ድማ። ኩሎም እዞም ኣቦታትና ኣበይ ኣለዉ? እቶም ቀደም ሕጂ ዝነበሩ ኣበይ ኣለዉ? እምበኣር እቲ ሓያ ብሓቂ ወኢነ ልኣኺረተ ለህየ ልሓየዋኑ ለው ካኑ ያዕለሙን ኢሉ ክቡር ጎይታ። ያኒ ሊዛሊክ ሙእምን ይብል፣ ካፍር እንታይ ይብል እዚ? ያ ለይተኒ ቀደምቱ ሊሓያቲ፣ ያ ለይተኒ ቀደምቱ ሊሓያቲ። እቲ ሓያ ፍዕለን ክቡር ሓወይ፣ ክብርቲ ሓፍተይ፣ የውም ኣልቅያማ እዩ፣ ጀና እዩ። እሱ እዩ እቲ ሓያ ኣነባብራ ናትካ። እሱ ድማ ስቕ ኢሎም ሰይድና መሓመድ ስቕ ኣይበሉን፣ ኣይሓብእዎን ክንዲ ምንታይ ኸይራት ከም ዘሎ። ልክዕ ከምዚ ንሕና ከሚራ ኣቲና ንርኢ ዘለና ጀና ንዛወር ከምኡ እዩ። ወላሂ ክገርመካ እዩ። ተፋሲል ኣተፋሲል እዮም ነጊሮምና ሰይድና መሓመድ። ሕጂ ሓደ ካብኡ ሹቕ ኢልካ። عن أنس بن مالك رضي الله تعالى عنه أن رسول الله صلى الله عليه وسلم قال: إن في الجنة لسوقا يأتونها كل جمعة. ያኒ ጅምዓት ጅምዓት ከይዶም ሹቕ ወርዱ፣ ባዛር። ያኒ ኣብዚ ባዛር ይበሃል፣ ኣብ ካልእ ዓዲ ድማ ሞላት ይበሃል። ወዕዳጋ ድማ በሃል፣ ብዓድና ኸዓ ዕዳጋ ዓርቢ፣ ዕዳጋ እኽሊ፣ ዕዳጋ ገለ ኸዓ ይበሃል። ኣብ ጀና ድማ ጅምዓት ጅምዓት፣ يأتونها كل جمعة፣ ጅምዓ ዒድ المسلمين እንድዩ። فتهب ريح الشمال، فتهب ريح الشمال أو ريح الشمال፣ ያኒ ጥዑም ንፋስ ካብ ሸማል፣ ሰሜን ይመስለኒ፣ ሰሜን እዋ ጽቡቕ ንፋስ ይመጽእ ኢልካ። فتحثو في وجوههم وثيابهم فيزدادون حسنا وجمالا። እንዳገዝኡ እንከለዉ፣ ኣብቲ ሹቕ እንዳተዛወሩ ከለዉ ጥዑም ንፋስ ይመጽእ ኢልካ። እሞ ብገጾም እዚ ንፋስ እዚ ኣብ ገጾም ይሽፍኖም፣ ፈብጣዕሚ ካብቲ መልክዕ ዝነበሮም ዝያዳ መልክዕ ይውስኹ። فيزدادون ኢልካ ሰይድና መሓመድ ዓለይሂ ሰላቱ ወሰላም حسنا وجمالا። ኣላህ። فيرجعون إلى أهلهم፣ ናብ ቤተሰቦም ይምለሱ። وقد ازدادوا حسنا وجمالا፣ ወዝያዳ መልክዕን ሃይባን ግርማን ተወሲኾም ይምለሱ። فيقول لهم أهلهم፣ ቤተሰቦም፣ ኣንስቶም፣ ናይ ኣዱንያ ናይ ኣኺራን ዝነበራ። ጠብዓን ኩሉ እስላማይ ሰበይቱ የውም ኣልቅያማ ኣብ ኣዱንያ ዝነበረት፣ ረቢ ስብሓነ ወተዓላ ኣብ የውም ኣልቅያማ ከዓኒ የራኽባ። እወ፣ ላኪን ኣብሽራ ኣጆኽን ኣንስቲ፣ ሰብኡትክን ኣብ ኣዱንያ ጠባዮም ድሕሪ ደኣኒ ሕማቕ ተነይሩ፣ ሕማቕ እንተ ደኣ ብዙሕ ናብራ ተሸጊርክን፣ ኣብ የውም ኣልቅያማ ረቢ ስብሓነ ወተዓላ ጥዑም ጠባይ፣ ጥዑም ተኣሽሙ እዩ ዝገብሮም። ኣብ ኣዱንያ እወ ሕማቕ ነይሩ፣ ምእንቲ ንስኺ ሰብሪ ክትገብሪ፣ ምእንቲ ንስኺ ኣጅሪ ንክትረኽቢ እብትላእ እዩ ነይሩ። እወ፣ ንሱ እውን ክንደይ ሓሰናት እዩ ከሲሩ ዘሎ። ኣብ ኣዱንያ፣ ኣብ ኣኺራ ምስ ደየበ፣ ኣሕ፣ ያሬት በዓል ጥዑም ጠባይ ነይረ፣ ደረጃ ናተይ ካብ ቁጽሪ ክንድዚ ላዕሊ ምኾንኩ ነይረ ይብል። ላኒ ሰይድና መሓመድ ኢሎም እዮም፣ خيركم خيركم لأهله። ኩሉ ማ ኣንታ ሰብኣይ ጥዑም ጠባይ ነይርካ ንስኻ ምስ ሰበይትኻ ላዕሊ እዩ ጀናኻ። ናኒ ሰይድና መሓመድ ኢሎም፣ أحاسنكم أخلاقا፣ ያኒ ናባይ ዝቐርቡ የውም ኣልቅያማ ምሳይ ዝኾኑ أحاسنكم أخلاقا። ወታ ብሓቂ ጥዑም ጠባይ ዝግብኣ ንክትህባ ድሕሪ ኣዴኻ ወላዲትካ ሰበይትኻ። እዋ። ስለዚ የውም ኣልቅያማ ናብ ሰበይትኻ ምስ ተመለስካ፣ ናብ ሑር ልዐይን ምስ ተመለስካ፣ ትብለካ፣ والله لقد ازددتم بعدنا حسنا وجمالا። እንታይ ረኺብኩም? እንታይ ረኺብኩም እዚ መልክዕ እዚ፣ እዚ ኸይር እዚ መጺእኩም ዘሎ? ንሳቶም ድማ ይብልዎም፣ وأنتم والله لقد ازددتم بعدنا حسنا وجمالا። ሓታ እቶም ቤተሰብ እውን፣ ኣላሁ ኣዕለም፣ እዚ ንፋስ እዚ ንዓኣቶም በን ይበጽሐን ድዩ ወይስ ናብ ሹቕ ድዩ? ኣላሁ ኣዕለም። ወላኪን ንሳተን እውን ንገዛ ርእሰን ብዝያደ መልክዕ፣ ብዝያደ ሃይባ ግርማ ኮይነን ከዓኒ ይጸንሓ ማለት እየን። ወሃከዛ እዚ እዩ ዘሎ ኣብ ጀና። ሹቕ ኣሎ፣ ማይ ኣሎ፣ ሩባታት ኣሎ፣ ኸይራት ኣሎ። እስከ ንፅዓር ምን ኣህል ልጀና ረቢ ክገብረና። ለኣኑ ሓውና ጀሃነም ዝኣተወ ከሲሩ ማለት እዩ። اللهم اجعلنا من أهل الجنان. السلام عليكم ورحمة الله وبركاته. ሰላም መርበብ ሓበሬታ ንሰላምን ንስኒትን።